በደብረ ታቦር በደብረ ታቦር ተሰብሃ ተሰብሃ በደብረ ታቦር ተሰብሃ ተሰብሃ በደብረ ታቦር። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እዚ ታቦር ሚዲያ መንፈሳዊ ናይ ዩቲዩብ ቻናል እዩ። ታቦር ሚዲያ ንአኹም ይጠቅም ዝበለቶ መንፈሳዊ መደባት አዳልያ ቀሪባት ልኩም አላ ሰናይ ምክትታል ይግብረልና። ሓንቲ አውሮፓዊት ሃገር ፕሬዝዳንት ናይቲ ሃገር ኮይኑ ዝምረጽ አማኒ ኦርቶዶክስ ክኸውን ከም ዘለዎ አውጃላ። ስልጣነ ዓለምና ሰማይ በጽሑ ኣብ ዘለሉ ኣብዚ መበል 21 ክፍለ ዘመን ብስልጣነ ካብ ዝኣበዩ ኣህጉራት ፍርሃተ እግዚአብሔር ጠፊኡ ኣብ ዘለሉ ግዜ ካብ ምእማን ናብ ዘይምእማን ኣብ ዝኸዱ ሰባት ኣብ ዝበዝህሉ ኣብ ምድሪ አውሮፓ ሓንቲ ዓባይ ጥንታዊት ሃገር ኣብ ልዕሊ እቲ ሃገር ዝሽየሙ ፕሬዝደንታት ይኹን ቀዳማይ ሚኒስትራት ዓበይቲ ናይቲ ሃገር ሰበስልጣናት አመንቲ ኦርቶዶክስ ክርስቲያን ጥራይ ክኾኑ ከም ዘለዎም ብሕገ መንግስቲ ናይቲ ሃገር ክጸንዕን ክፍጸምን ውሳነ ተዋሂቡ። ኣብ ምብራቅ አውሮፓ ትርከብ ስልጣነ ካብቶም ቀዳሞት ዝስርዑ ሃገራት ሓንተን ጥንታዊትን ዝኾነት ንሳ ከዓ ግሪክ እያ። መብዛሕትኡ ህዝቢ ግሪክ አመንቲ ኦርቶዶክስ ክርስቲያን እዮም። ከም ንፈልጦ ግሪክ ኣብ ምዕራባውያን ዓለም ናይ ዲሞክራሲ ስርዓት ምጽናስን ሙላድን መሰረት ካብ ዝኾኑ ሃገራት መበገሲት እያ። ሎሚ ዘሎ ስርዓት ነቶም ኣብ ፖለቲካ ዝሽየሙን ዝተመርጹን ሰባት ኣብ ቅድሚት ኣምጺእካ ሃገር ዝመሃደሩሉ ቃለ መሃላ ዝፍጽሙሉ ስርዓት ግሪካውያን ከም ዝጀመርዎ ብታሪክ ይንገር። ሎሚ ድማ ግሪክ ካብዚ ብዝተፈለየ መልክዕ ኣብ ግሪክ ዝሽየሙ ሃገር ዝመርሑ ሰበስልጣን ከመይ ብዝበለ ስርዓት ሃገር ክመርሑ ከም ዘለዎም ናይቲ መሃላ ስርዓቶም ክፍጽምዎ ዘለዎም ኩነታት ኣብ ሕገ መንግስቲ ክውሰን ብምግባር ናይ ግሪክ ፕሬዝዳንት ወይ ቀዳማይ ሚኒስትር ብተወሳኺ እቲ ቀዳማይ ሚኒስትር ወይ እቲ ፕሬዝዳንት ዝሸምዎም ሰበስልጣናት ናይ ኦርቶዶክስ ክርስቲያን አመንቲ ክኾኑ ከም ዘለዎም ኣብ ሕጊ መንግስቲ ግሪክ ክጸድቅ ገይራላ። ብተወሳኹን ካብ ፕሬዝዳንት ክሳብ ቀዳማይ ሚኒስትር እቶም ዝተሸሙ ኩሎም ሰበስልጣናት ናብ ቤተ ክርስቲያን ብምኻድ ኣብኡ ብምቕራብ ብቅዳሴ ስርዓት እቶም ጳጳሳትን መነኮሳትን እቶም ኩሎም አገልገልቲ ኣብ ዝረኽብሉ እቶም ዝተመርጹ ሰባት ኢዶም ኣብ ልዕሊ መጽሓፍ ቅዱስ ብምግባር በቲ ሊቀ ጳጳሳት እንዳተመርሑ ዝተመርጹ ፕሬዝዳንት ቀዳማይ ሚኒስትር ብቃል እግዚአብሔር ከገልግሉ ናይ ስላሴ ናይ አብ ናይ ወልድ ናይ መንፈስ ቅዱስ ስም ብምጽዋዕ ቃለ መሐላ ብምፍጻም አገልግሎት ይጀምር። ግሪክ ዲሞክራሲ መበገሲ ከም ዝኾነት ኩሉ ሎሚ ድማ በሃገራ ኦርቶዶክስ ክርስቲያን አማኒ ጥራይ ክሽየምን ኣብ ስልጣን ክድይብ ከም ዘለዎ እዚ ድማ በቲ ናይቲ ሃገር ሕገ መንግስቲ ክሰፍርን ክጻሕፍን ምግባራ ናይ ግሪክ ኦርቶዶክስ ቤተክርስቲያን ኣብ ልዕሊ እቲ ሃገር ዘለዋ ቅርጽን ጽኑዕ መሰረትን ዘረድእን ዘረጋግጽን እዩ። ምዕራባዊ ዓለም ሴኩላሪዝም ብዝብል አተሓሳስባ ሃይማኖትን መንግስትን ዝተፈላለዩ እዮም እኳ እንተተባሃለ ሕጂውን ናይ ስልጣንን ናይ ዲሞክራሲን ምስልን መበገስን ዝገብርዋ ከም ምዃና ካብዚ ብዝፈለ መንገዲ ሴኩላሪዝም ብዝብል ቃል ገዲፋ እቶም ዝሽየሙ ሰባት ፈሪሃ እግዚአብሔር ዘለዎም ሰባት ንእግዚአብሔር ዘምልኹ ክኾኑ ኣለዎም ብምባል ካብኡ ብዝሓለፈ ብተወሳኹን ነታ ቅንእቲ ትክክለኛ ዝኾነት ኦርቶዶክስ ሃይማኖት ዝኽተል ክኸውን ኣለዎ። ካብዚ ሃይማኖት ወጻኢ ዘለዉ ሰባት ኣብዚ ሃገር ከም ዘይምረጹ ከም ዘይሽየሙ ነዚ ሕጊ ኣብ ልዕሊ ሃገራ ግሪክ ኣውጃላ። ብመሰረት እዚ ሕጊ እዚ ክሳብ ኣብዚ ቀረባ ግዜ ብናይ ግሪክ ፓርላማ ዝተመርጸት ናይቲ ሃገር ጓል ኣንስተይቲ ፕሬዝዳንት በዓለ ሲመትን ናይ ቃለ መሐላ ስነ ስርዓትን ኣብ ኦርቶዶክሳዊት ቤተ ክርስቲያን ግሪክ ከም ዝተፈጸመ ዓለም ለከ ማዕከናት ዜና ከም ጸብጸባ ይፍለጥ። ኣብ ምብራቅ አውሮፓ ዘለዉ ሃገራት ካብ ግሪክ ክሳብ ኢስቶሊያ፣ ካብ ሰርቢያ ክሳብ ቡልጋሪያ፣ ካብ ሮማንያ ክሳብ ጆርጂያ ከምኡን ክሳብ እታ ዓባይ ሃገር ሩስያ መብዛሕትኡ ናይ ምብራቅ አውሮፓ ሃገራት ተባሂሎም ዝጽውዑ ናይ ኦርቶዶክስ ክርስቲያን አመንቲ እዮም።
ናይ ኦርቶዶክስ ክርስቲያን ኣመንቲ ጥራይ ዘይኮነ ኣብታ ሃገር ዘለው ናይ ኦርቶዶክሳውያን ቁጽሪ ብቅልጡፍ እንዳወሰኸ ዝመጸልን ሃገራት ክኾና እንከለዋ ኣብዘን ሃገራት ዝጠቀስናዮም ልዕሊ 90% ዝኸውን ኣማኒ ኦርቶዶክስ ዝኾኑ እዮም እምበር ከምዚ ንሪኦ ንእዘቦ ዘለና ግሪክ ናይ ስልጣነ ናይ ብዙሕ ዓበይቲ ፍልስፍና መበገሲ ዝኾነት ሃገር ኣብ መጽሓፍ ቅዱስ ታሪኩን ኣብ ሐዋርያ ቅዱስ ጳውሎስ ንሰብ ገላትያ ንሰብ ተሰሎንቄ ንሰብ ቆሮንቶስ እንዳበለ ዝጻሕፈሎምን ዝሰደዶ መልእክታት እዞም ሰባት ናይ ጥንቲ ናይ ቅዱስ ጳውሎስ መልእክት እንዳዘከሩ ኣብዛ ከተማ ዘሎ ስርዓትን ምልክታትን ትንቢትን ምስ ንምልከት ከም ናይ ጥንቲ ከም ቅዱስ ጳውሎስን ከም ሐዋርያትን ናይ ስብከት መመላለሲ ሃገር ከም ዝኾነት ኩሉ ነዚ ታሪክ ሃልያን ኣህልያ ብምጽንሃ ክሳሎሚ ግሪካውያን በዚ ሃይማኖት ብናይ ክርስቶስ እምነት ጸኒዖም ብምንባሮም ነዚ ሓቂ ኣብዛ ምድሪ ካብ ዝገለጹ ሃገራት ቀዳሚት ትስራ ግሪክ እያ ብዙሓት ካብ ቃል ወንጌል ብምርሓቅ ብፍላይ ምዕራባውያን ናብ ፍልስፍና ናብ እምነት ዘይብሎም ኮይኖም ኣብ ዝጓዓዙሉ ኣብ ዘመን እዚ ግሪካውያን ሐዋርያትን ቅዱስ ጳውሎስን ከም ሰበኹሎም በተሰማሃርዎ ቃል መሰረት ክሳብ ሎሚ ክርስትናኦም ሃልዮም ኣጽዮም ምዚ ዘመን እዚ ብዝሳነ መንገዲ ንህዝቦም ኣገልግሎት እንዳሃቡ ይርከቡ ሎሚ ኣብ ዘለናዮ ግዜ ሓደ ዓቢ ነገር ኣብ ሃገር ግሪክ ብ4 ነጥቢ ተደምዲሙሎ ኦርቶዶክስ ክርስቲያን ዘይኮነ መራሂ ኮነ ፕሬዝዳንት ክኸውን ኣይክእልን እዚ ጥራይ ዘይኮነ በአብ በወልድ በመንፈስ ቅዱስን አሚኑ ቃለ መሐላ በቅዳሴ አቡሽ ቤተክርስቲያን ይፈጽም እዚ ውሳኔ ቃል አብ ህገ መንግስት ግሪክ ተጻፈው ክሳሎሚ ግሪክ ተመራሃሉ አዋጅ መምርህ ኮይኑ ተመስሪቱ ይትከበራሉ ሎሞን ሀገርና ኤርትራ በተፈጣሪ ዝፈትዎ ቅኑን ሐቀኛን ዝኾነ መንገዲ እተናይ ጥንቲ ሰናይ ጦም ዘመን አቦታትና ከመልሰልና ፍቃድ ፈጣሪ ይኩን ብል ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር በደብረ ታቦር ተሰብሃ በደብረ ታቦር ተሰብሃ በደብረ